ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ኣብ ሓቀኛ ፍጻሜ ዝተመርኮሰት ሓልዮት ልበወለዳዊት ዛንታ ሓንቲ ካብ ኣካል መደባትና እያ። ኣብ ናይ ሎሚ ትሕዝቶና እውን 10ይን ናይ መወዳእታን ክፋላ ሒዝናልኩም ቀሪብና ኣሎና። ኣቐዲምና ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ከም ዝዝከር ኣብ ዝሓለፈ ታሽዓይ ክፋል ሓቀኛ ዛንታ ሓልዮት፣ ሶፍያን ሄኖስን ኣብ ጽቡቕ ሃዋሁ ናይ ዕላል እንከለዉ፣ እቲ ካብኡ ሓቢኣትሉ ዘላ ዛንታ ከተዕልሎ ከም ዝሓተታን፣ እንተኾነ ግን ሶፍያ ሕጂ እውን ድልውነቱ ብዘይምርግጋጻ ክትነግሮ ድልውቲ ከም ዘየላ ከም ዝሓበረቶን፣ ሄኖስ ድማ ንስኺ ካብ ዘይነገርክኒ ብምባል ኣብ ልዕሊኣ ዘሎ ፍቕራዊ ስምዒት ከም ዝሓበራን፣ እንተኾነ ግን ሶፍያ ሕጂ እውን ዝኾነ መልሲ ከም ዘይሃበቶን፣ ቅድም ንሱ ክሰምዓ ድሌት ከም ዘለዋ ከም ዝገለጸትሉን፣ በዚ ድማ ከይተሰማምዑ ገዲፍዋ ከም ዝኸደን፣ ካውንስለር ሳራ ንሄኖስ ነጊርክዮ ዶ የለን ከም ዝሓተታኣ፣ እንተኾነ ግን ዘይተጸበየቶ ሕቶ ከም ዝሓተታን ብኸምዚ ድማ ከም ዘይነገረቶን፣ ሕጂ ግን ክትነግሮ ወሲና ከም ዘላ ከም ዝነገረተንን፣ ብኻልእ ወገን ሶፍያን ሄኖስን ኣብ ቤት ትምህርቲ ከም ዝተራኸቡን መልሳ ክትነግሮ ከም ዝሓተታ፣ እንተኾነ ሕጂ እውን ሶፍያ ቅድም ንሱ ክሰምዓ ከም ትደሊ ምስ ነገረቶ ገዲፍዋ ከም ዝኸደን ኢና ተኸታቲልና። 10ይን ናይ መወዳእታን ክፋል ሓልዮት ኣብ ሓቀኛ ፍጻሜ ዝተመርኮሰት ልበወለዳዊት ዛንታ ትቕጽል። ሄኖስ ማማ፣ በለት ናይ ስክፍታ ግንባራ እናደረዘት። ኩሉ ኣብ ውሽጣ ጌራ ጓሂኣ ነዲኣ ከይተርኢ ጥንቅቕ በለት። ግና ስምዒታን ትንፋሳን ኣይሓገዛን። እሞ ተቐበልዮ እምበር። ኖ፣ ኣይቅበሎን እየ። ህውኽ ኢላ ኣፍለጠታ። ስለምንታይ? ካውንስለር ሳራ ከምኡ ዘግብር ምኽንያት ክበርሃለን ደለያ። መለሳ ዝኸውን ዘረባ ስለ ዘይብሉ። ማማ፣ እዚ ወዲ ንዕድለይ ክነብሮ ካብ ዘይገደፈኒ፣ ስለምንታይ እዩ ሰላመይ ከስተማቕር ዘይገድፈኒ ዘሎ? ንህይወተይ እኮ ብድሆ ኮይንዋ። ክትጭነቕ ተሰምዐት። ቴለፎን ዝቕበላ ስኢና ምጽዋዕ ወዲያ ኣቋረጸት። ብድሆ ዶ በልኪ? ርግእ በላ ካውንስለር ሳራ። ጓለን ካብ ጭንቀት ተበጊሳ ትዛረብ ምህላዋ ተረድኣ። ከመይ ጌራ ከም ትሃድእ ከኣ ኣብ ምሕሳብ ኣተዋ። ሶፍያ ጓለይ፣ ስለምንታይ ከ ንስኺ ኣብ እዋን ብድሆ ርግኣት ወሳኒ ምዃኑ ዘይትነግርዮ? ዝሓሸ ዝበልኦ ሓሳብ ኣበጊሰን መዓድኣ። ኣንቲ ማማ፣ ንኽዛረብ እኮ ዕድል ዘይሃበኒ። ዘጋጠማ ምዕላል ቀጸለት። ኩሉ ነገር እዩ ተገማጢልዋ። ደጊማ ቴሌፎን ተድምጽ። ኣደን ጓልን ብሓደ ይጥምታ። መን የልዕላ ብዘምስል ኣጠማምታ ትኹረት ሃብኣ። ሶፍያ ካብ ምጥማት ወጻኢ ክትዛረብ ኣይትረአን። እንተ ካውንስለር ሳራ ግና ተቐበልያ ዘስምዕ ኣጠማምታ ነበረን። በጃኺ ኢለኪ ተቐበልዮ፣ በላ ብምሕጽንታ። ኣንቲ ማማ፣ ድንን ትብል። ፕሊስ ሶፊ፣ ተቐበልያ። ካብ ምሕጽንታ ሰጊረን ክልምና ተሰምዓ። ካብ በልክስ ሕራይ። ምሕጽንታ ኣዲኣ ከቢድዋ ተሰማምዐት። ሄሎ፣ ከመይ ውዒልካ? ድሕሪ ክንደይ ጻውዒት ተቐቢላ ናብ እዝና ጸግዓታ። ጽቡቕ፣ እንታይ ደኣ ዘይምቕባል? ድሕሪ ሰላምታ ምልጋስ ዘምጽኦ ጉዳይ ንጎኒ ገዲፉ፣ ጉዳይ ምድንጓያ ከጣልል ተበገሰ። ኣይረኣኽዋን ጸኒሐ። ናብ ኣዲኣ ትጥምት። ምሕሳዋ እዩ ከምኡ ገይርዋ። ኦኬ፣ በለ ርእሱ እንዳነቕነቐ። ትሕሱ ምንባራ ይርድኦ ነበረ። ግና ዝበለት ትበል ኣብ መደባቱ ከተኩር ስለ ዝመረጸ ኣንፈቱ ኣመዓራረየ። ኣበይ ደኣ ኣለኺ? ህላውነታ ገደሶ። ገዛ ኣለኹ። ዝብላ ንምስማዕ ዘላቶ ቦታ ነገረት። እሞ ደልየኪ ስለ ዘለኹ ከተማ ዶ ትመጽኒ? ሕቶኡ ትእዛዝ ነበረ። ንመኣስ? ሃንደበት ደው ኢሉ ምጽኒ ምባሉ ከጠራጥራ ጀመረ። እንታይ ኮይኑ ድማ በለት ብልባ። ንሕጂ፣ በለ ትእዛዙ ብምቕጻል። ግዜ ክቐትል ኣይደለየን። ነገራት ብቕልጡፍ ምስ ዝትግበሩ ዝህልዎም ኣድማዕነት ዘስተብሃለሉ እዩ ዝመስል። ንሕጂ ደኣ ናይ ደሓን? ልባ ስለ ዘይቀሰነላ ኣብ ሕቶ ነበረት። ሃንደበት እሞ ድማ ምስ ትሪ ዘለዎ ትእዛዝ ምንባሩ ቀልጢፋ ንኽትውስን ኣይሓገዛን። ነግፈረግ ድማ በለት። ደሓን እየ፣ ከነዕልል ጥራይ። ፍልይ ዝበለ ሓሳባት እንተለካ ኣይቀጸለትን ኮለፋ። ሶፍያ፣ ኣብታ ናይ ብቐዳማይ ዝተራኸብናላ ይጽበየኪ ኣለኹ። ኣይትደንጉኒ ኢኺ። ከም ርዱእ ወሲዱ ትእዛዙ መሓላለፈ። ሶፍያ ቅድሚ ዝኾነ ግብረ መልሲ ምሃባ ናብ ኣዲኣ ጠመተት። ቁልዕጽዕጽ ድማ በለት። ናብ ኣዲኣ ትጥምት። ቴሌፎን ብጉንቦ ኢዳ ከዲና ድማ፣ "ማማ፣ ንራኸብ ይብለኒ ኣሎ። እንታይ ክብሎ?" ደገፍ ኣዲኣ ትሓትት። ብምድንጓያ ስለ ዝተገረመ፣ "ሄሎ፣ ሶፍያ ኣለኺ ዶ? ሶፍያ፣ ስምዒ እንደለኺ?" በለ ህውኽ ብዝኾነ ስምዒት። "ሕራይ በልዮ።" ካውንስለር ሳራ ብሕሹኽታ መለሳ። "ኣለኹ። ሕራይ ዱንጌካኒ። ቻው።" ወታእታ እናበለት ርእሳ ደረዘት። ካብ ዝተቐመጠቶ ግና ቀልጢፋ ኣይተስአትን። እንታይ ከም ትገብር እያ ትሓስብ ነይራ። ኣብ ቦታ ቆጸራ። ሄኖስ ኣቐዲሙ ኣብ ቦታ ቆጸራ ነበረ። እቲ ካፈ ብዙሓት ተኣንገድቲ እኳ እንተነበርዎ፣ ንልቡ ክህድእ ግን ዓቕሚ ነበሮን። ምድንጓይ ሶፍያ እዩ ከዕለብት ኣገዲድዎ። ሶፍያ ብመንጽሩ ክትኣቱ ስለ ዝረኣያ፣ ምስ ውሽጡ ዝገብሮ ዝነበረ ዝርርብ ኣቋሪጹ ተጸበያ። ንምዝራብ ዝተሃወኸ ክመስል ኣፍ ማይ ማዕጎ። ምዩቕ ምዩቕ ድማ በሎ። "ሶፍያ፣ ደንጊኽኒ። ፍርቂ ሰዓት። እንታይ ደኣ ወሪድኩ ጓለይ? ስለምንታይ ክንዲ ዝተጸቢኒ?" ክሓርቕ ተራእየ። "ይቕሬታ ግበረለይ፣ ደንጊካ ዶ?" ኮፍ እናበለት ዘረባ ጀመረት። ምድንጓያ መዝሚዙ ካልእ ዛዕባ ከይከፍተላ እውን ስክፍታ ነበራ። ኣብ ባይታ ዝህሉ ኩነት ንዓኣን ንጸገማታን ርኢን ተረዲኡን ድዩ ክሕግዛ ዋላስ ኣሕሊፉ ድዩ ክህባ ኣይፈለጠትን። ነቲ ዝስዕብ ሃዲኣ ክትጽበ ግን ነበራ። "ክነግሮ ዶ? ይቕበለኒ ዶ ይኸውን ይነጽገኒ? ኖ፣ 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 ኖ። ክህወኽ የብለይን።" ምስ ውሽጣ ኣብ ምዝራብ ኣተወት። "ሶፍያ፣ ከም ኣሕዋት ነዊሕ ተጓዒዝና መስለኒ። ጽቡቕን ሕማቕን ርኢናን ተኻፊልናን ከም ዘይከድና፣ ኣብ ሕጂ በጺሕኪ ገለ ተሓብእለይን ትርሕቅንን ከም ዘለኺ ውሽጠይ ይነግረኒ ኣሎ።" እንታይ ክብል ከም ዝደለየ ዘአንፍት ቃላት ደርዲሩ ተበገሰ። "ከምኡ ይኮነን።" ሶፍያ ዘበገሶ ጉዳይ ስለ ዝተረድኣ ክትፈራረቕ ጀመረት። እቲ ዝገመተቶ እዩ ኣጋጢምዋ። ክትብድሆ ድማ ነይርዋ። "ሶፍያ፣ ኣወድእኒ።" ብዘረባኣ ስለ ዘይዓገበ ኮለፍ ኣበላ። ዘበገሰቶ ሓሳብ ካብ መመኽነይታ ፈልዩ ኣይረኣዮን። ግን ክሰምዓ ስለ ዝነበሮ ሰሚዕዋ ኣሎ። "ሶፍያ፣ ብዘይ ሕብእብእ ኣባኺ ዘለኒ ፍቕሪ ሎሚ ዘይኮነ ዝፍልም ዘሎ፣ ዳርጋ ኣብ ዝተራኸብናለን ከም ስምኪ ተጠቒመ ድሄው እየ። ድሌተይ እውን ብግልጺ ነጊረኪ እየ። እንተኾነ ክሳብ ሕጂ ርጡብ ዝኾነ መልሲ ይሃብክንን። ሶፍያ፣ በጃኺ ኢለኪ ካባይ ዝቐርብ ሰብ ስለ ዘይብልኪ፣ ጸገም ክካፈልኒ ክሕግዘኪ።" ትርር ኢሉ ተበጊሱ ከብቅዕ ክምሕጸን ተሰምዐ። "ክትርድኣኒ ግን ዘይትፍትን?" መልሳ ናብ ልመና ዝቐርብ ነበረ። "ንስኺ እምበር ተረድእኒ ሶፍያ።" መስከን ከም በለ። "ካብ ኣሕዋት ንላዕሊ ዝበልጽ ንምንታይ ንፍቕሪ ትዕድመኒ ኣለኻ? ዘይትርድኣኒ?" ክሳብ ሽዑ ትምሕጸን ነበረት። "ሶፍያ፣ ኣነ ክርድኣኪ? ከም ከመይ ድዩ ነገሩ? ሶፍያ፣ ጸሊእክኒ ዋላስ ኣቃይሕኪ?" ብመልሳ ስለ ዘይዓገበ ተዓኒዱ ጠመታ። "ኣብኡ እሞ ዘይበጻሕኩ? ከምኡ ይኮነን ኣይትጋገ። ጌጋ ስእሊ ሒዝካ ኣለኻ።" ከተረድኦ ትፍትን ነበረት። "በጃኺ ግደፍኒ።" ካብ ዝተቐመጦ ብድድ ይብል። በቲ ንሱ ዝብሎ ተስፋ ይስኢኑላ። "ሶፍያ፣ ድኸም ኢልኒ እምበር ንስኺ ትሰምዒ ይኮንክን። ስለዚ ይቕሬታ ግበርለይ፣ ክገድፈካ ክግደድ እየ።" ኢሉ ገዲፍዋ ይኸይድ። ሶፍያ ኩሉ ንጽቡቓ ክኸውን ይኽእል እዩ ዝበለቶ ኣንጻራ ተዓጢቑ ከሕርቓ ምስ ረኣየት፣ ትውስኖ ጠፊእዋ ቀልባዕባዕ በለት። ደጊም ሰብ ኣብ ዘድልያ እዋን መሊሳ ካልእ ሰብ ክትስእን ምቕሳባ ዕድላ ዝፈጠሮ ከይከውን ክሳብ ምጥርጣር በጽሐት። ንነብሳ ድማ ረገመት። ሶፍያ ድሕሪ ካብ ሄኖስ ምፍለያ እቲ ይሓይሽ ዝበለቶ ውሳኔ ትወስደሉ ሽዑ ምዃኑ እናተረድኣ መጸ። እቲ ኣብ ህይወታ ሓደ ምዕራፍ ክግንጽል ትደልዮ ዘላ ውሳኔኣ ዘየጣዕስን ዘየዳግምን ክኸውን ከም ዘለዎ እውን ይርድኣ ነበረ። ግን ኣቐዲማ ኣበይን መኣስን ዝብሉ ሕቶታት ክትምልስ ነይርዋ። ቀዳማይ ዝሓሰበቶ እንተነይሩ ምስ ካውንስለር ሳራ ምምይያጥ ነበረ። ምኽንያቱ ንሳ ሓሳባ ኣብ ዘየካፈለትሉ ዝኾነ ይኹን ናይ ህይወታ ጉዳይ ብዘይ ብኣኣ ፍረ ከም ዘይህልዎ ትፈልጥ ነበረት። ክትገብሮ እውን ተበገሰት። ሶፍያ ጓለይ፣ ኣዕሚቕኪ ሓሲብክሉ ዲኺ? ካውንስለር ሳራ ንጓላ ናብ ምሕታት ነበራ። ዝኾነ ነገር ቅድሚ ምግባሩ ክትሓስብ ከም ዘለዋ ክነግርኣን ክመኽርኣን ኣለወን። ጽቡቕ ሕራይ፣ ሓሲበ ኢልኪ ካብ ደምደምኪ ንኽንደይ ዝኸውን ግዜ ኢኺ ክትጸንሒ? ንምርግጋጽ ዝበልኦ እዩ። ግዜ ብሕጂ ዝውስኖ እዩ ክኸውን። ማማ፣ ኣነ ካባኻ ሓንቲ ነገር ጥራይ እየ ዝደሊ። ከም ቀደማ ምኽራ ትደሊ ምንባራ ዘእንፍት ዘረባ ነበረ። ንገርኒ፣ እንታይ ንሱ? ክሰምዓ ኣብ ምድላው ነበራ። ማማ፣ ብሰላም ከይደ ብሰላም መታን ክምለስ መርቕኒ ጥራይ። ኣነ ካባኺ እዚኣ ጥራይ እየ ዝደሊ። ዓይና ዓይና እናጠመተት ትምሕጸን ነበረት። ግብረ መልሲ ኣዲኣ ኣብ ጉዕዞ ህይወታ ዓቢ ምኽርን ተስፋን ከም ዘስነቓ ትፈልጥ ነበረት። እዚ ቀሊል፣ ሶፍያ ጓለይ፣ ናብ ኩሉ ጉዕዞኺ ሓጎስ ዝመልኦ፣ ብልቦና ዝመልአን ንፍዕትን ጸዋርን ጓል ክትኮኒ እዩ ዘሎ ጻዕሪ። ስለዚ ኣብ ትውስንዮም ጉዳያት ከም ኣዴኺ እቲ ዝግብኣኒ ክዋጻእ፣ እቲ ግዜ ኣኺሉ ክሳብ ዝሃለወ ኣብ ጎንኺ ምህላወይ ቃል ይኣትወልኪ ኣለኹ። ንስኺ ጥራይ ኣይትሕመቒ። ዘበራትዓ ምኽሪ ኣብ ምስናቓ ነበራ። የቐንየለይ ማማ፣ ኣዝየ ዘመስግነኪ። ናብ ሕቑፋ ተሸጎጠት። ብደገ ጸኒሑ ማዕጾ ከፊቱ ንገዝኡ ምስ ኣተወ፣ ኣብ ትሕቲ ማዕጾ ደብዳበ ጸንሓቶ። ንዝመጸቶ ደብዳበ ካብ መን ምዃና ድሕሪ ምርኣይ፣ ብሃታ ሃታ ከፈታ። ካብ ክቱር ህርፋን ዝተላዕለ ብኸመይ ከም ዝገንጸላ ይርድኦ ኣይነበረን። ግዜ ከይቀተለ ኸኣ ኮፍ ኢሉ ከንብባ ጀመረ። ናብ ሄኖስ። ከመይ ቀኒኻ? ደሓን ክትህልወለይ ናይ ወትሩ ጸሎተይ እሞ፣ ጽቡቕ ክትህሉ ይምነ። ሄኖስ፣ ናይ ብሓቂ ድዩ ኣብቲ ሰብ ዘድልየኒ ግዜ ዝባንካ ሂብካኒ? ዝገርም እዩ። ቁሩብ ከማን ደሃይ ኣይትገብርን? ሄኖስ፣ ብሓቂ ዲኻ ውዒልካዮ? እመነኒ፣ ክንድዚ ትጭክን ይመስለኒ ነበረን። ሄኖስ ዝብል ናይ መጀመርታ ትሕዝቶ ደብዳበ መሰንበበ ኣብ ምጅማሩ ሰገጥ በለ። እንታይ ትኸውን ዘላ እዛ ጓል? ድማ በለ ብልቡ። ኣብ ምፍላም ደብዳበ ብቐሊሉ ክርድኦ ዝኽእል ትሕዝቶ ዘለዎ ቃላት እዩ ኣንቢቡ። ግዳ ብኸመይ ክርድኦ ይኽእል ገና ኣየስተብሃለን። ግና ክቕጽል ስለ ዝነበሮ ህድእ ኢሉ ከንብቦ ነይርዎ። ቀጸለ እውን። ሄኖስ፣ ንዓኻ ኣሚነ ሓዊ ኣለኒ ኢለ ከም ዘይተመካሕኩልካስ፣ በይነይ ንኽተርፍ ገዲድካኒ፣ ኣብ ኣፋን ዕርበታን ራሕሪሕካኒ። በቃ፣ ሄኖስ ከምኡ ዲኻ? እንታይ ደኣ ወሪድካ? በል ዝኣመነት ልበይ ንተግባራትካ ምእማን ጸጊምዋ እዩ ዘሎ። እንተኾነ፣ ፈጣሪ ርህሩህ ስለ ዝኾነ፣ ከም ዝርህርሃለይን ከም ዝድንግጸለይን ይኣምን እየ። በል ከየንውሓልካ፣ ናብቲ ዘምጽኣኒ ትሕዝቶ ደብዳቤ ክኣቱ። ኢላ ትቕጽል ደብዳቤ ሶፍያ። ምርዳእ ዘድልዮ መልእኽቲ እያ ተመሓላልፍ ነይራ። ሄኖስ ትሕዝቶ እታ ደብዳበ እናንበበ ክንሱ፣ ሶፍያ እንታይ ክትብል ትደሊ ምንባራ እናተወጃበሮ ይኸይድ ነበረ። ብንጹርን ርዱእን ዝኾነ ቃላት ኣስፊራትሉ እናሃለወት፣ ኣበሃህላኣ ከደናግሮን ከጠራጥሮን ጀሚሩ ነበረ። ምስ መንፈሱን ስምዒቱን ከኣ ኣብ ቁርቁስ ከይጽመድ ፍርሕ በለ። እንታይ ክትብል ደልያ ወደይ? ትሕዝቶ እቲ ደብዳበ ርዱእን ንጹርን እኳ እንተነበረ፣ ናበይ ገጹ ከም ዝወስዶ ግና ይርድኦ ኣይነበረን። ንግዜኡ ኸኣ ኣንፈቱ ንኽቕይር ኣገደዶ። ግና ትሕዝቶኣ ክገድፋ ስለ ዘይመረጸ ናብ ምንባብ ተመልሰ። ሄኖስ፣ ነዛ ደብዳበ ምስ ኣንበብካያ ከም እትስንብድን ከም እትግረምን ርግጸኛ እየ። እንተኾነ፣ ኣብ ውዱእ ግዜ ከተንብሃልካ እንከለኹ ክገርመካ ዘይኮነ፣ ክትመሃረሉን ክትነቕሓሉን እዩ ዝግብኣካ። ሓደ ክትርድኦ ዘለካ ግን ኣሎ። ንሱ ድማ፣ እዚ ሕጂ ድሕሪ ክንደይ ምሕሳብ ክነግረካ ተዳልየ ዘለኹ ምስጢር ኣብ ግዜኡ ዘይምንጋረይ ጌጋ እኳ እንተለዎ፣ ሕጂ እውን ማይ ስለ ዘይሓለፎ ሃዲእካ ጥራይ ኣንብቦ። ሓደ ገዚፍ ናይ ምስጢር መልእኽቲ ከም ዘለዋ ዘእንፍት ነበረ። ሄኖስ እናነቕሐ ስለ ዝኸደ፣ እናተረድኦ ስለ ዝኸደ እውን ተገዲሱ ከንብብ ጀመረ። ወይለይ ሶፍያ፣ ሎምስ ዓቢዳ እያ መስለኒ። እንታይ እያ ክትብል ደልያ? ገና ምብራህ ኣብይዎ ነበረ። ምስ ነብሱ ክዛረብ እውን ተሰምዐ። እቲ ዝሃለዎ ክህሉ ግና ዝሰዓበ ክስዕብ፣ ዝተረፈ ትሕዝቶ ከንብብ ተመሊሱ ኣዒንቱ ናብ ደብዳበ ለኣኸ። እታ ናይ መጀመርያ ግዜ ርክብና ብኹሉ መዳያት ክነግረካ ዝገበርክዎ ጻዕሪ፣ ዕላልና ብናትካ ሓሳብን ሕቶን ስለ ዝተዓብለለን ዝተዋሕጠን ከም ቀደሙ ተደጒሉ። እንተ ሕጂ እውን ባዕልኻ ርክብና ካብ ኣጓነኻዮ፣ በዛ ናይ ስንብታ ደብዳበይ ክሰናበተካ እየ ዝብል ኣሰንባዲ መልእኽቲ ሰዓበ። እንታይ ምስንባቱ? ድሒሩ ዝስዕብ ቃላትን ትሕዝቶን እንታይ ከም ዝኸውን ንምግማቱ ኣሸገሮ። ትሕዝቶ እቲ ደብዳበ ርዱእ እኳ እንተነበረ፣ ከቢድ መልእኽቲ ከተመሓላልፍ ዘገደዳ ምኽንያት እንታይ ምዃኑ ግን ክበርሃሉ ኣይከኣለን። ወይለይ ሎምስ ገለ ክትብል እያ ግዲ። ድሒሩ ስለ ዝተረድኦ ነክፈረክ ክብል ጀመረ። ክሰናበተካ እየ ትብል ቃል ኣብ ልቡ ኣትያ ከም ዝሓስብ ገበረቶ። ሄኖስ፣ ንሕቶኻ ቀጻሊ ዘንጽገኒ ዝነበረ ምኽንያት፣ ጸሊኤካ ወይ ከምቲ ዝበልካዮ ኣቃይሐ ዘይኮንኩስ፣ ካብ ንኡስ ዕድመይ ካብ ስድራይ HIV ኤድስ ስለ ዝሓለፈኒ፣ ካብ ሓልዮት ዝተበገሰ ርህራሄን ሓልዮትን ስለ ዝዓብለለኒ እየ ከምኡ ገይረ። ትቕጽል ደብዳበ ሶፍያ። እንታይ? ናይ ልቡ ሰንበደ። ካብ ዝተቐመጦ ብዘይ ልቡ ብድድ በለ። ኣብ ሽዑ በጺሖም ኩሎም ህዋሳቱ ምእዛዝ ከም ዝኣበይዎ ፈጥፈጥ በልዎ። ዋእ፣ እንታይ ትብል ዘላ? ናይ ብልባ ድያ? ዝተጠራጠረ እውን መሰለ። ሕልሚ እምበር ብጋህዲ ዘንብብ ኮይኑ ይስምዖ ኣይነበረን። ግን ኣይትሰንብድ፣ ሰኣን ብጉርጽ ምዕላል ዝሰዓበ ስለ ዝኾነ። ብዝኾነ፣ ባዕለይ ሃዲኤ ደሃይ ክሳብ ዝገብረልካ፣ ንዓይ ካብ ምንዳይ ክትቁጠብ ብስም ፈጣሪ ይምሕጸነካ። ብሰላም የራኸበና። ቻው። ካብ ኣማኒት ሓፍትኻ ሶፍያ። ሄኖስ ድሕሪ ምንባቡ ምውድኡ ገሪምዎ ኣብ ዝነበሮ ተዓኒዱ ይተርፍ። ምሕጽንታኣ ስለ ዝኸበዶ ኸኣ ዝገብሮ ጠፍኦ። ኣብ ናይ ቋሕሰም ግዜ ከይሓገዛ ስለ ዝመለቖቶ ምሕጽንታኣ ከቢድዎ ቀባሕባሕ ክብል ተራእየ። ተፈጸመ።